ሻሎም ሻሎም ኣሕዋትን ኣሓትን ኩላትኩም ብሓባር እንኳዕ ብደሓን መጻኹም ናብ ባህሪ ኣምላኽ ዩትዩብ ቻነል። እዚ እቲ ካብ ባህሪ ኣምላኽ ዩትዩብ ቻነል ዝመሓላለፍ ትምህርትታት እዩ። ናይ ሎማዓንቲ ትምህርቲ ከዓ መቐጸልታ ናይ ዝሓለፈ ትምህርቲ እዩ። እቲ ርእሲ ናይ ዝሓለፈ ትምህርቲ ከዓ እንታይ ዝብል ነይሩ? ናብ ዕረፍቲ ኣምላኽ ምእታው። ኣብ ዝሓለፈ ቀዳማይ ክፋል ነይሩ፣ ሎሚ ከዓ ካልኣይ ክፋል ክህሉ። ስለዚ ነዚ ናይ ሎማዓንቲ ትምህርቲ ብጽሞና ክትከታተሉኒ ብኽብሪ ዕድመኩም። እግዚኣብሔር ይሓልየልኩም እዩ፣ እግዚኣብሔር የፍቅረኩም እዩ። ኩሉ ሰብ ዕረፍቲ ይደሊ እዩ። ግን ኣየናይ እቲ ዕረፍቲ ሰብ ዝደልዮ ዘሎ ክፍለጥ ክኽእል ኣለዎ። ምኽንያቱ እቲ ሓቀኛ ዝኾነ ዕረፍቲ ካብ ኣምላኽ ዝርከብ ዕረፍቲ እዩ። ንሱ ኸኣ ኣምላኽ ዝህበካ እዩ። እንታይ ኸ እቲ ዕረፍቲ? ነገር ድዩስ ዝተሓዝ ድዩ ዝጭበጥ ድዩስ ዋላ ከመይ ዓይነት እዩ እቲ ዕረፍቲ? ኣብ ዝሓለፈ ክፋል፣ ኣብ ዝሓለፈ ትምህርቲ ቀዳማይ ክፋል ተዛሪበ ነይረ። ሕጂ እቲ መፈጸምትኡ እቲ ምስሊ ነይሩ ናይ ማና ዝበልክዎ፣ ይበልዑ ነይሮም፣ ንዑ በሊዖም ግን ኣብ በረኻ እውን መይቶም ተሪፎም ማለት እዩ። ተዋሂብዎም እቲ ዝደልይዎ ነበሩ፣ ጠምዮም ንኸብዶም በሊዖም ተዓንጊሎም፣ ግን ዝጎደሎም ነገር ነይሩ። እቲ ዝጎደሎም ነገር እግዚኣብሔር ናብ ዝበለጸ ናብ ሓቀኛ ዕረፍቲ ከእትዎም ይደሊ ነይሩ። እሶም ግን እቲ መንገዲ ኣምላኽ ኣይተረድእዎን ነይሮም። ሕጂ እዚ ማና እዚ ኣብ ብሉይ ኪዳን ነበረ፣ ከመይ ምዃኑ ብሓድሽ ኪዳን ከም ዝፍጸም መን ምዃኑ ክዛረብ የለ ነይረ። ሎማዓንቲ ካብ ዛዕባኡ ክዛረብ ክብሪ ኣምላኽ ይኹን። የሱስ ጎይታ እዩ። ስለዚ ኣብ ትምህርቲ ክሓልፍ እዚ ካልኣይ ክፋል ማለት ምፍጻም ናይቲ ምስሊ ናይቲ ማና ካብ ሰማይ ዝወረደ እሱ ምስሊ እዩ ነይሩ። እቲ ምስሊ ካብ ኮነ እቲ ሓቀኛ እምበኣር እቲ እንጌራ ህይወት ዝኾነ እሱ የሱስ ክርስቶስ እዩ። እዚ ከዓ ኣብ ሓድሽ ኪዳን ዝተገልጸ እዩ። የሱስ ክርስቶስ ከዓ ኣብ ዕረፍቲ ኣምላኽ ክትኣቱ ትኽእል ማለት እዩ። እቲ ብሙሴ ዝረኸቦ ኣብ ዕረፍቲ ከእትዎም ኣይከኣለን። እያሱ እውን ኣየዕረፎምን። ስለዚ ከምቲ ሙሴ ኣብ፣ ሕጂ እምበኣር የሱስ ዕረፍቲ ነይርዎ። እንታይ ነይሩ ምድሪ ክመላለስ ከሎ ዕረፍቲ ናቱ ግን ኣብኡ እዩ ነይሩ እቲ ዕረፍቲ ናቱ። ኣብኡ እዩ ነይሩ እቲ ዕረፍቲ ናቱ። ንሕና ከዓ ኣብ የሱስ ክርስቶስ ኮይና ኣብ ሕቑፎ ኣቦ ክንዓርፍ ንኽእል ኢና። ክብሪ ኣምላኽ፣ የሱስ ጎይታ እዩ። ስለዚ ከምቲ የሱስ ኣብ ሕቑፎ ኣቦኡ ኣትዩ ዝዓረፈ፣ ኣቦኡ ኮይኑ ዕረፍቲ ዝነበሮ፣ ንሕና ከዓ ኣብ የሱስ ክርስቶስ ጌርና ኣብ ኣብ ዕረፍቲ ክንረክብ ንኽእል ኢና ማለት እዩ። እግዚኣብሔር ሰናይ ክብሪ ንስሙ ይኹን። ስለዚ እቲ እንታይ ክንፈልጦ ኣለና ግን እንታይ ኢና ዘለና ንሕና? እቲ ንደልዮ ዘለና ንዕኡ ድዩስ ዋላ ካልእ ኢና ንደሊ ዘለና ንሕና ሕጂ? እቲ ትእምርቲ ብኣምላኽ ዝተዋህበና ኸ ኣለሊናዮ ዘለና? ብእምነት ከ ተቐቢልናዮ ዘለና? መጀመርያ እንታይ ኢና ንደሊ ዘለና ክነለሊ ክንክእል ኣለና። ንምንታይ ኢና ንደሊ ዘለና? እቲ ንደልዮ ዘለና ሲ ንዕኡ ድዩስ ዋላ ካልእ እዩ? ካልኣይ ከዓ እቲ ትእምርቲ ብኣምላኽ ዝተዋህበና እንታይ እዩ ክንፈልጦ ክንክእል ኣለና። ኣለሊናዮ ዘለና ትእምርቲ ንፍጥረት ኩሉ ዝተዋህበሉ እዚ ፍጥረት ከለልዮ ኣምላኽ ይደሊ እዩ። ብእምነት ከ ክትቅበሎ ኣለካ። ስለዚ ብእምነት ተቐቢልካዮ ዶ ወይ ተቐቢልክዮ ዘለኽ ነዚ ዝተዋህበኪ ወይ ዝተዋህበካ ትእምርቲ ብኣምላኽ? ንኣብነት ወንጌል ዮሃንስ ምዕራፍ 6 ከንብብ ካብ መጽሓፍ ቅዱስ ጠቒሰ ነዚ ዘብርህ ዝያዳ። ምዕራፍ 6 ካብ ጥቕሲ 25 ጀሚረ ከንብብ ክሳብ ጥቕሲ 35 ንድሓር ክከታተልዎ ትኽእሉ ክትምለስዎ እቲ ጽሑፍ ማለት እዩ። እንታይ ዝብል? ኣብ ስግር ባሕሪ ምስ ረኸብዎ ንየሱስ ማለት እዩ። ረቢ መኣዝ ናብዚ መጻእካ በልዎ። እቶም ሰባት እዮም ማለት እዩ። ተኣምራት ገይርሎም ነይሩ፣ በሊዖም ሰትዮም ነይሮም። ሕጂ ክከታተልዎ ጀሚሮም ማለት እዩ። ናብ ዝኾነ ክጎዩ ጀሚሮም። ሽዑ ረቢ ናብዚ መኣዝ መጻእካ በልዎ ማለት እዩ። የሱስ ድማ ትደልዩኒ ዘለኹም ሲ እንጌራ ስለ ዝበላዕኩምን ዝጸገብኩምን ኢኹም እምበር ተኣምራት ስለ ዝረኤኹም ከም ዘይኮንኩም። ስለዚ እቲ ትእምርቲ ብኣምላኽ ስለ ዝፈለጥኩም ኣይኮንኩምን ትመጹ ዘለኹም። እንታይ ደኣ ንኸብድኹም ደሊኹም ኢኹም። ሕጂ እውን ሕቶ ናተይ፣ ምኽንያቱ እቲ ኣጋባ ኣደላልያኻ እቲ ኣምላኽ ዝህበካ ዘሎ ክትፈልጦ ኣለሊኻ ኣለኻ፣ ንመን ኢኻ ትደሊ ዘለኻ? ምኽንያቱ ትእምርቲ ተዋሂቡ እዩ ዘሎ። ኣምላኽ ትእምርቲ ሂብዎም እዩ ዘሎ። ኣቦ ትእምርቲ ሂብዎም። ንሱ ኸኣ ንየሱስ ክርስቶስ እዩ። ንሶም ዝደልዩ ዘሎ ግን ነቲ ትእምርቲ ኣይኮነን ዝደልዩ ዘለዉ። ንሶም ነቲ ንኸብዶም ዝበልዕዎ ዝሰትይዎ ብኸምኡ ዝጸገቡ ንዑ እዮም ደልዮም ይጎይዎ ዘለዉ። ካብኡ ፈልዮም እቲ ካብኡ ዝረኽብዎ ጥራይ እምበር ንዑ ኣይኮነን ዝደልዩ ዘለዉ። ሕጂ እቲ ትእምርቲ ንሱ የሱስ ክርስቶስ እዩ። ምኽንያቱ ብኸምኡ ተኣምራት ስለ ዝርኤኹም ከም ዘይኮንኩም። ምኽንያቱ ተኣምራት እንድሕር ርኢኻ ኮንካ ነቲ ዋና ተኣምራት ኢኻ ከተምልኽ ማለት እዩ። ብሓቂ እንታይ ኢልዎም ሽዑ? ብሓቂ ብሓቂ እብለኩም ኣለኹ ነጊርዎም ማለት እዩ። ወዲ ሰብ ንብኡ ኣቦ ንሱ ኸኣ ኣምላኽ ሓቲምዎ እዩ። እዚ እዩ ተባሂሉ ሕጂ። እቲ ንሰብ ዘድልዮ ንዓኻ ዘድልየካ ንዓኺ ዘድልየኪ የሱስ ክርስቶስ እዩ። ምድላይ ኣቋርጽ። ሓቀኛ ክድለ ዘለዎ እምበኣር እቲ ክትረኽቦ ዘለካ እምበኣር እዚ እዩ እቲ ኣቦ ዝሓተሞ። ነቲ ንሱ ዝህበኩም ንዘለኣለም ህይወት ዝነብር ብልዒ እምበር ነዚ ሓላፊ ብልዒ ኣይትግበሩ ኢሉ መለሰሎም። ዘረብኡ መንፈሳዊ እዩ። ሕጂ ሰባት መብዛሕትኡ ግዜ ሕጂ ወነ ጥቕሉ ጽሑፍ ከም ከሎ መጽሓፍ ቅዱስ ከም ከሎ መቒሎም ኣይክእልዎን እዮም፣ መንፈስ ኣይርድእዎን እዮም ማለት እዩ። ስለዚ ኣብዚ መንፈስ ዘይርድእዎ ዘለዉ እንታይ ይብሎም ዘሎ? ንዘለኣለም ህይወት ዝነብር ብልዒ መንከ? ኣምላኽ ዝህበካ፣ ንሱ ዝህበኩም። ነዚ ሓላፊ ብልዒ ኣይትግበሩ ንኸብድኹም ኢሉ መለሰሎም። ስለዚ ንሳቶም ግብሪ ኣምላኽ ክንገብርስ እንታይ ንግበር በልዎ። ኩሉ ግዜ ሕጂ ንሱ እቲ ግብሪ ዝብሎ ዘሎ ኣይርድኦም እዩ ዘሎ። መንፈሳዊ ይዛረብ ዘሎ፣ እቲ መንፈሳዊ ንሱ ክትርጉመሎም እዩ ሕጂ። የሱስ ከኣ ግብሪ ኣምላኽ በቲ ንሱ ዝለኣኾ ክትኣምኑ እዩ። ስለዚ እቲ ግብሪ ኣምላኽ እምበኣር እቲ ዝሃበካ ትእምርቲ፣ ንሱ ኸኣ ወዱ፣ እቲ ተሓትመ ወዱ ንዓኻ እዚ እኹል እዩ ዝተባህለ፣ ንሱ እዩ ንዓኻ ኣብ ዕረፍቲ ዘእትወካ ዝተባህለ፣ ንሱ እዩ በዓል ዕረፍቲ ንዓኻ፣ ንዕኡ ኢኻ ክትኣምን ዘለካ። እዚ ኣምላኽ ዘዳለወልካ ንዕኡ ኢኻ ክትኣምኖ ብእምነት ክትቅበሎ ዘለካ። ስለዚ ርኢና ክንኣምንስ እንታይ ትእምርቲ እሞ ትገብር? እንታይ ከ ትገብር ኣለኻ? ኣቦታትና ከም ዝበልዕዎ ካብ ሰማይ እንጌራ ሃቦም፣ ነቲ ማና ማለት እዩ ዝብል ዝተጻሕፈ፣ ኣብ በረኻ ማና በልዑ በልዎ። ሕጂ ብዛዕባ ማና ዝሓለፈ ትምህርቲ፣ ኣብ ዝሓለፈ ትምህርቲ ጠቒሰ ነይረ ማለት እዩ። ኣብኡ ኣተኲረ ይዛረብ ነይረ። ክንደይ ግን ኣጉረምሪሞም እዮም ንርኢ ነርና። ክንደይ እውን ኣብ ኣምላኽ ይኣክል ኢልዎም ኢሎም ይደልዩ ነይሮም ማለት እዩ። ስለዚ እዚ ናይ ኣብዚ ሕጂ ኣብ በረኻ ማና ሃቦም ወይ ዝበልዑ ዝብል ዘሎ፣ ተመሊስኩም እዚ ኣብቲ ቀዳማይ ክፋል ክትርእይዎ ትኽእሉ፣ ዝርዝር ኣለዎ ብዛዕባ እንታይ ምዃኑ፣ ከመይ ምዃኑ፣ ከመይ ከም ዝሶም ከም ዝተቐባበልዎ ወይ ከመይ ከም ዝተቐበልዎ ነቲ ማና ማለት እዩ። ሽዑ የሱስ እቲ ካብ ሰማይ ዝወረደ ንዓለም እውን ህይወት ዝህብ ናይ ኣምላኽ እንጌራ እዩ እሞ፣ ስለዚ ካብ ሰማይ ዝወረደ ዝብሎ ዘሎ ናይ ኣምላኽ እንጌራ እዩ ዝብሎ ዘሎ። ሕጂ ምድራዊ እንጌራ ኣይኮነን ዘሎ፣ መንፈሳዊ መግቢ ማለት ሕጂ። እዚ ኸኣ ኣምላኽ ከኣ ኢኻ ትረኽቦ። ንሱ ኸኣ ንሰብ ከኣ ናይ መንፈስ ዕግበት ዘድልዮ ማለት እዩ። መንፈስ እዩ ምስ ኣምላኹ ምስ ዝራኸብ፣ ኣብ ኣምላኹ እዩ ዕረፍቱ ሰብ። እቲ ኣብ ዕረፍቲ ዘእትወካ ኸኣ እዚ ብኣምላኽ ተዋህበካ እዩ። ንሱ ኸኣ የሱስ ክርስቶስ እዩ። ነቲ እንጌራ ሓቂ ካብ ሰማይ ዝህበኩም ኣቦይ እምበር፣ እቲ እንጌራ እቲ ካብ ሰማይ ዝሃበኩምሲ ሙሴ ከም ዘይኮነ። እቲ ምስሊ ነይሩ እምበኣር፣ እቲ ዝህበኩምሲ ኣቦይ እቲ ሓቀኛ። ሙሴ ዝሃበኩም ንሱ ይጠቕመኩም እዩ። ብሓቂ ብሓቂ እብለኩም ኣለኹ። ሽዑ ንሳቶም፣ "ጎይታይ፣ እቲ እንጌራ እቲ ኩሉ ሳዕ ሃበና" በልዎ። የሱስ በሎም፣ "እንጌራ ህይወት ኣነ እየ። ስለዚ ካብዚ ናብዚ፣ ካብ ሓደ ዓዲ ናብ ሓደ ዓዲ፣ በዚ ነብሎ፣ ኣብቲ ከምትሎ ኢልካ ካብ ትጎዪ፣ ነቲ ሓቀኛ ክብላዕ ዘለዎ በሊዕካ ክትዓርፍ ኣምላኽ ይደልየካ።" ክብሪ ንኣምላኽ፣ የሱስ ጎይታ እዩ። ስለዚ እምበኣር ትደልይዎ ዘለኹም ትፈልጡ ዲኹም? ማለትሲ ትደልዩኒ ዘለኹምሲ እንጌራ ስለ ዝበላዕኩም ጸገብኩምን ኢኹም። ስለ እንታይ ትደሊ ኣለኻ ፍለጥ ሕጂ። ትጎዪ ኣለኻ፣ ስለምንታይ ትጎዪ ኣለኻ ፍለጥ። እንታይ ክትረክብ ኢልካ ትጎዪ ኣለኻ? እቲ ዝወሃብ ብኣምላኽ ተዋሂቡ እዩ፣ ንሱ ኸኣ የሱስ ክርስቶስ ይበሃል። ክብሪ ንስሙ ይኹን። ነቲ እንጌራ ሓቂ ካብ ሰማይ ዝህበኩም ኣቦይ እምበር፣ ነቲ እንጌራ እቲ ካብ ሰማይ ዝሃበኩምሲ ሙሴ ከም ዘይኮነ ብሓቂ ብሓቂ እብለኩም ኣለኹ። ሽዑ ንሳቶም፣ "ጎይታይ፣ እቲ እንጌራ እቲ ኸ ኩሉ ሳዕ ሃበና" በልዎ። ንሱ በሎም፣ "እንጌራ ህይወት ኣነ፣ ናባይ ዝመጽእ ኣይጠምን፣ ብኣይ ዝኣምን ከቶ ኣይጸምእን እዩ" ይብል ኣሎ። ሕጂ እምበኣር ጽምኣትካ ተርውየሉ፣ ካብ ጥሜትካ ትዓግበሉ ወይ ትዕንገለሉ ንየሱስ ክትረክብ ከለኻ ጥራይ። ምስ የሱስ እዩ ዘሎ እቲ ኩሉ ነገር ዘድልየካ ንዓኻ፣ ዘድልየኪ ንዓኺ። ስለዚ ብዙሓት ኣሕዋት ዋላ ካልኦት ዘይደሓኑ እውን ዋላ ዝደሓኑ እውን ኮለል ክብሉ ትሪኦም፣ ካብቲ ናብቲ፣ ካብቲ ናብቲ። እቲ ምንጪ፣ እቲ ምስጢሩ ኩሉ እምበኣር ኣብ የሱስ ክርስቶስ ኢኻ ትረኽቦ እቲ ዕረፍቲ። እቲ ዘዕግበካ ንዓኻ፣ ጽምኣትካ ዘርውየልካ፣ ጥሜትካ ዝዕንግለልካ፣ ዘዕግበካ፣ ዘጽግበካ፣ ንሱ እተዋህበካ ኣብ ኣምላኽ እቲ ትእምርቲ እቲ ንሱ የሱስ እዩ። ክብሪ ንስሙ ይኹን። ካልእ ሕቶ ዘሎ፣ ኣይደኸምካን ዲኻ ካብ ኮለል ምባል፣ ካብ ምድላይ? ገና ክትለፍዕ ትደሊ ዲኻ? ወይ ገና ክትለፍዒ ትደሊ ዲኻ? ገና ኮለል ትብል ዘለኻ? ካብኡ ዶ ትመሃር ኣለኻ ንኽትዓርፍ? ምኽንያቱ የሱስ ክርስቶስ ዝመጸ ንሕና ከመይ ጌርና ክንዓርፍ ከም ንኽእል ክምህረና ኢሉ፣ ብግብሪ እውን ከርእየና ኢሉ። ንሱ ኣብ ሕቑፊ ኣቦኡ ምዃኑ ዕረፍቱ፣ ንሕና እውን ብእኡ ኣብ ሕቑፊ ኣቦ ኣቲና ከነዕርፍ ከም እንኽእል ንዓና ክህበና ኢሉ መጺኡ። ንሱ ንዓና ህያብ ኮይኑ፣ ኣባና ኮይኑ፣ ንሕና እውን ኣብኡ፣ ሽዑ ንሕና ካብ ኣምላኽ ኣቦ ኮይንና ኣብ ዕረፍቲ ከም ንኣቱ ብእምነት ተቐቢልና ክንነብር ከም ንኽእል ክምህረና፣ ክውን ክገብረና ኢሉ መጺኡ። ክብሪ ንስሙ ይኹን። የሱስ ጎይታ እዩ። ስለዚ ካብኡ ድዩ ዝምንጩ ዘሎ ናይ ህይወትካ ጉዕዞ? ካብ የሱስ ክርስቶስ ድዩ? ካብ ዕረፍቲ ድዩ ዝምንጩ ዘሎ? ወይስ ካብቲ ሓደ ናብቲ ሓደ ምንጣር፣ ካብቲ ሓደ ናብቲ ሓደ ምንጣር፣ ጉያ፣ ከምዚ ገይሩ ክስቶ ኣነ ከምዚ ክገብር እየ፣ እቲ ሓደ ከምዚ፣ እቲ ሓደ ከምዚ። ኩሉ ሕጂ ናብ ውድድር ዝኸውን ዘሎ ስለምንታይ እንድሕር ኢልካ፣ ወይ ስለምንታይ እንድሕር ኢልኪ፣ እቲ ጉዳይ ኣብዚ እዩ ዘሎ እምበኣር። ዕረፍቲ ዘይምህላው። ክትዓርፍ ዝግብኣካ ስለ ዘይዓረፍካ፣ ክትዓርፊ ዝግብኣኪ ስለ ዘይዓረፍኪ። እቲ ዘዕርፍ እምበኣር፣ እቲ ትእምርቲ ዝኾነ ንሱ ብኣምላኽ ዝተዋህበና ዝተሓትመ የሱስ ክርስቶስ ወዲ ኣምላኽ እዩ። ክብሪ ንስሙ ይኹን። ምኽንያቱ ወንጌል ማቴዎስ 11 ከምዚ ይብለና፣ ካብ ጥቕሲ 27 ክሳብ 30 ከም ዝበልኩ እንታይ ይብል? ካብ ኣቦይ ኩሉ ተዋሂብኒ ኣሎ። ስለዚ ካብ ኣቦ ኩሉ ተዋሂብኒ ኣሎ። ስለዚ ነቲ ተዋህቦ ነዚ የሱስ እንድሕር ሒዝካ፣ ኩሉ እቲ ንዓኻ ኣብ ዕረፍቲ ዘእትወካ እቲ የሱስ ዘለዎ ንስኻ ክትወርስ ማለት እዩ። መዋርሱ ትኸውን ማለት እዩ። ንሱ ተዋሂብዎ ኣሎ። ንስኻ ምስኡ ክትቅበል ከለኻ መዋርሱ ትኸውን ኣለኻ። ንኣምላኽ ወራሲ፣ ንክርስቶስ ከኣ መዋርሱ፣ ምኽንያቱ ስለ ተዋህቦ። ካብ ኣቦይ ኩሉ ተዋሂብኒ ኣሎ። ንወዲ ብጀካ ኣቦ ሓደ እኳ ዝፈልጦ የልቦን። ስለዚ ኣቦ የሱስ ጥራይ፣ ወዲ ኣምላኽ ጥራይ ነቦ ክገልጸልካ ዝኽእል። ነቦ ኸኣ ብጀካ ወድን እቲ ወዲ ክገልጸሉ ዝፈቱን ዝፈልጦ የልቦን። ስለዚ እቲ የሱስ ክርስቶስ እምበኣር ከመይ ምዃኑ ኣቦ እሱ እዩ። በዚ ንየሱስ ኣብ ፍልጠትካ ብየሱስ፣ እምነትካ ብየሱስ እንዳደልደለ ከይድ ከሎ ኣብ ዕረፍቲ ኣምላኽ ምእታው ኢኻ ትጅምር ማለት እዩ። ነዚ ተጋደሉ ዝበሃል ሕጂ። ስለዚ ኣብቲ ዕረፍቲ ኣምላኽ እትኣትወሉ መንገዲ እምበኣር ብምግላጽ ብየሱስ ክርስቶስ እትረኽቦ፣ ንሱ ከመይ ከም ተመላለሰ፣ ንዓኻ እቲ ተመላለሶ ኸኣ ንዓኻ ምዃኑ፣ እሱ ኣባኻ ንስኻ ኣብኡ ኮይንካ ከመይ ጌርካ ክትነብር ከም ትኽእል፣ ከመይ ጌርካ ኣብ ዕረፍቲ ክትመላለስ ከም ትኽእል እዩ። ምኽንያቱ ንሱ ጥራይ ነቦ ክፈልጦ ዝፈለጦ፣ ንሱ ጥራይ ዝገልጾ። ማለት ብጀካ ወድን እቲ ወዲ ክገልጸሉ ዝፈቱን ነቦ ዝፈልጦ የልቦን። ሓደ እኳ ነቦ ዝፈልጦ የልቦን። ኣብኡ ኣልግብ ኣቢሉ ጥቕሲ 28 ሽዑ፣ ኣቱም ኩልኹም ትጽዕሩን ጾር ዝኸበደኩምን ኣነ ከዕርፈኩም ናባይ። ንየሱስ ክርስቶስ ዕረፍቲ ነይርዎ። ስለዚ ኣብኡ መጺኻ ንስኻ ትዓርፍ። ምኽንያቱ ንሱ ከመይ ምዃኑ እቲ ዕረፍቲ ይገልጸልካ። ከመይ ጌርካ ኣብ ሕቑፊ ኣቦ ክትነብር ከም ትኽእል፣ ብኡ ጌርካ ኣብ ሕቑፊ ኣቦ ኣቲኻ ዓሪፍካ ክትነብር ከም ትኽእል የርእየካ ማለት። ክብሪ ንስሙ ይኹን። መንፈስ ቅዱስ ምግላጽ ማለት እዩ ሕጂ። መንፈስ የሱስ ማለት እዩ። መንፈስ ቅዱስ ምግላጽ ሕጂ። ኣነ ለዋህ እየ ይብል፣ ልበይ እውን ትሑት እዩ። ትሑት፣ ኣርዑተይ ፎኪስ። ኣነ ለዋህ እየ፣ ልበይ ትሑት፣ ልበይ እውን ትሑት። ኣርዑተይ ፎኪስ፣ ጾረይ እውን ቀሊል እዩ እሞ፣ ኣርዑተይ ጽሩ፣ ካባይ እውን ተምሃሩ፣ ነፍስኹም ከኣ ዕረፍቲ ክትረኽቡ ኢኹም። ስለዚ ካባይ ተምሃሩ። እቲ መምህርና እምበኣር የሱስ ክርስቶስ እዩ። ሕጂ እቲ መምህርና መንፈስ ቅዱስ እዩ ማለት እዩ። ስለዚ ንሕና ንመሃሮ ከመይ ጌርካ ከም ትዓርፍ ካብ የሱስ ክርስቶስ ኢና ክንመሃር ማለት። ከመይ የሱስ ዕረፍቲ ነይሩ፣ ድሓር ክንገልጾ ኢና። ብኸመይ ከ፣ ስለምንታይ ከዕርፍ ክኢሉ፣ ሕጂ እውን ክገልጾ እየ ጸኒሐ። ግን እንታይ ዝብል ዘለኹ፣ እቲ ዕረፍቲ እምበኣር ብየሱስ ክርስቶስ እዩ ዝርከብ ማለት እዩ። ምኽንያቱ ንሱ እንታይ ምዃኑ ነገር ኣሎ፣ ለዋህ እየ፣ ልበይ እውን ትሑት እዩ። ኣርዑተይ ፎኪስ እዩ። ጾረይ ኣየድልዮን እዩ ዓውዓው ክብል፣ ኣየድልዮን እዩ ክጭድር። ይተኣማመን እዩ ማለት በብኡ ነይሩ። ክብሪ ንስሙ ይኹን፣ ክብሪ ንኣምላኽ ይኹን። ይተኣማመን እዩ ነይሩ። ኣብዚ ዓይነት ኣካይዳ፣ ኣብዚ ዓይነት ላይፍ ስታይል ህይወት ክትነብር ከለኻ፣ ከይጨደርካ፣ ኦ ከይበልካ፣ ገለ ከይበልካ፣ ሲ ዕረፍቲ ትረኽበሉ። ክብሪ ንኣምላኽ ይኹን። ምስክር ናይ ሰባት ኣየድልየካን እዩ። ተፈላጥነት ኣይኮነን ንዓኻ ዕረፍቲ ዝህበካ። የሱስ ክርስቶስ ተፈላጥነት ኣይኮነን ዝደሊ ነይሩ። ፍሉጥ እዩ ነይሩ እሱ በብኡ። እቲ ምስክርነት ናይ ኣቦኡ እዩ ነይሩ ነው ወሳኒ። ብኡ ዝተመርኩ ፍቱው ወደይ ዝበሎ። ሃሌሉያ፣ የሱስ ጎይታ እዩ። ስለዚ ካባይ ተምሃሩ ኢሉ ሕጂ እምበኣር። ንነፍስኹም ከኣ ዕረፍቲ ክትረኽቡ ኢኹም። ስለዚ ነፍሲ ናይ ሰብ ዕረፍቲ ትረክብ ካብ የሱስ ክርስቶስ ክትመሃር ከላ ጥራይ ማለት እዩ። ስለዚ ንስኻ፣ ንስኺ ዕረፍቲ ትረኽበሉ ካብ የሱስ ክርስቶስ ተምሃሪ። ስለዚ ኮፍ በል ኣብ ትሕቲ እግሪ የሱስ ክርስቶስ፣ ኮፍ በል ድምጺ መንፈስ ኣምላኽ ስማዕ፣ ድምጺ መንፈስ ቅዱስ ስማዕ። እቲ ኣብ የሱስ ክርስቶስ ዝነበረ መንፈስ ኣባኻ ስለ ዘሎ፣ ኣባኺ ስለ ዘሎ፣ እዚ መንፈስ እዚ ኸኣ ከመይ ጌርካ ንስኻ ከም ተዕርፍ፣ ልክዕ ከምቲ የሱስ ክርስቶስ ዝዓረፎ፣ ኣብ ሕቑፊ ኣቦኡ ተኣሚኑ ዝመላለስ ዝነበረ፣ ከምኡ ጌርካ ከተመላለስ የኽእለካ እዩ። ክብሪ ንኣምላኽ፣ የሱስ ክርስቶስ ጎይታ እዩ። ከባቢኻ ዝበለ ይኹን፣ ገለ ይኹን፣ ብዘየገድስ፣ የሱስ ክርስቶስ ርኢና ኢና ከመይ ከም ዝበሎ፣ በትን ብጸጋሙን ብየማኑን ብኹሉ የጻብብሉ ከም ዝነበረ፣ እሱ ግን ይጸብኦ ነበረ። ሃሌሉያ፣ የሱስ ጎይታ እዩ። ርሒብ ነይሩ። ኣብ ኣቦኡ ዝነበሮ ዝምድና፣ ሕብረት፣ እዚ ዓይነት ኣካይዳ ንኽትነብር፣ ንኽነብር፣ ኩላትና ኣብኡ ክንመላለስ ኢሉ እዩ ነዚ ኩሉ ክገብሮ መጺኡ። ነዚ ንኸፍልጥ ኢሉ እዩ መጺኡ። የሱስ ጎይታ እዩ። ስለዚ ካልእ ብረድኤትን ሓለዋ ናይ ኣምላኽን ክትኣመን ይግባእ እዩ። ኣምላኽ ከም ዝረድኣካ፣ ከም ዝሕልወካ ክትኣመን ይግባኣካ እዩ። ሰይጣን ዝመጸ መጀመርታ ሕሶቱ ኣምላኽ ሓለዋ ከም ዘይብሉ፣ ክእመን ከም ዘይከኣል እዩ ገይሩ ማለት እዩ። ስለዚ ኣምላኽ ረዳኢኻ ምዃኑ፣ ሓላዊኻ ምዃኑ ክትኣምን ክትክእል ኣለካ። እቲ ናብ ዕረፍቲ እትኣትወሉ ኣገባብ ከኣ እምነት እዩ። እምበኣር ኣብ ዕረፍቲ እትኣትወሉ ኣገባብ እምነት እዩ። ብግብሪ ኣይኮነን፣ ብጻዕሪ ኣይኮነን። ጻዕሪ ብምጽዓርካ ንስኻ ትምስክር ኢኻ ዘለኻ፣ ክትዓርፍ ከም ዘይትኽእል። ክትጽዕር ኣለካ። ሓርኮትኮት ክትብል ኣለካ። ብሓርኮትኮት ብላዕልን ታሕትን ኣይመጻን እዩ ዕረፍቲ። ዕረፍቲ ብኣምላኽ ዝተዋህበካ ትእምርቲ ንየሱስ ክርስቶስ ብእምነት ብምቕባል ኢኻ ትኣትዎ እቲ ዕረፍቲ። ካብኡ ኸኣ ትመሃር ሽዑ ከመይ ምዃኑ እቲ ዕረፍቲ። ምኽንያቱ እምበኣር ኣዳምን ሄዋንን መጀመርታ ኣብ ጻዕሪ ዝኣተዉ ካብ ዕረፍቲ ኣምላኽ ስለ ዝወጹ እዮም። እቲ ዕረፍቲ ኣምላኽ ከኣ ኣብቲ ህላወ ናይ ኣምላኽ እዩ ዘሎ። ዕረፍቲ ናይ ኣምላኽ እምበኣር ንኣምላኽ ኣሚንካ ክትመላለስ ከለኻ እዩ። ንሱ እሙን እዩ፣ ፈቃሪ ንዓኻ፣ የፍቅረካ እዩ፣ መፍቀሪኻ እዩ። ነዚ እዩ ኣበላሽዩ፣ ነዚ እዩ ሃሪሙ። ነዚ ዓይነት ዝነበረ ሕብረት፣ ነዚ ዓይነት ዝነበረ ህድኣት፣ ነዚ ዓይነት ምርግጋእ፣ ነዚ ዓይነት ሕብረት ኣምላኽ ምስ ፍጥረቱ፣ ምስ ኣዳምን ሄዋንን ዝነበረ ምትእምማን ዝነበሮ ውሑስ ዝነበረ እዩ ተንኪፉ። ስለዚ ረድኤትን ሓለዋ ናይ ኣምላኽን ክትኣመን ይግብኣካ እዩ። ናብ ዕረፍቲ ትኣትወሉ መንገዲ ኸኣ ምእማን እዩ፣ እምነት እዩ። ድምፁ ምስማዕ። ምክንያቱ ንሱ እዩ ናብ ዕረፍቲ ዝመርሓካ። ድምፁ እንዳሰማዕካ፣ ድምፁ እንዳሰማዕካ፣ ካልእ ድምፂ ኩሉ ዓፂኻ ድምፁ ትሰምዕ። እቲ ድምፁ ምስቲ ዘለኹ ኣይሰማምዐን እዩ ክኸውን እዩ። ብዙሕ ግዜ፣ ዳርጋ ኩሉ ግዜ እውን ኣይሰማምዐን። ምክንያቱ ስጋን መንፈስን ኣይሰማምዐን እዩ። ስለዚ ንስኻ ኣብቲ ድምፂ ናይ ኣምላኽ ኮንሰንትሬት ከተለማምዳ ኣለካ ነፍስኻ። ነፍስኻ እያ ዕረፍቲ። ንነፍስኹም ዕረፍቲ ክትረኽቡ፣ ንነፍስኹም ከዓ ዕረፍቲ ክትረኽቡ ኢኹም ኢሉ ጎይታ ኣብኡ ምስ ትመሃር። ስለዚ ካብ መንፈስ ቅዱስ ክትመሃር ከለኻ ንነፍስኻ ዕረፍቲ ትረክብ ኢኻ። ስለዚ ምእዛዝ ዘድልየካ ብዘየገድስ ኩነታት ነቲ ድምፂ ኣምላኽ ሰሚዕካ ምእዛዝ የድልየካ። ምክንያቱ የሱስ ክርስቶስ ኣብ ምድሪ ክመላለስ ከሎ ነብኡ እዩ ዝእዘዞ ነይሩ። ነቲ ድምፂ ናይ ኣቦኡ እዩ ዝእዘዝ ነይሩ። ብዘየገድስ ብስጋ ስድርኡ፣ ቤተሰቡ፣ ደቂ ዓዱ፣ ዓሌቱ፣ ደቂ ከተምኡ፣ ደቂ ናዝሬት ይኹኑ ገለ ይኹኑ፣ እዚ ይበልዎ፣ እቲ ይበልዎ፣ ከምዚ ግበር በሎ፣ ከምዚ ጌርካ ናብዚ ኺድ፣ በዚ ክኸውን፣ ንስኻ ከምዚ ጌርካ፣ ከመይ ጌርካ ክኸውን፣ ከመይ ጌርካ ንስኻ ካበይ ኣምጺእካ፣ ኩሉ ክብልዎ እንከሎ፣ እዚ ይዓጽዎ ነይሩ። መልሲ ይህብ ከሎ፣ መልሲ ካብ ኣቦኡ ተቐቢሉ። ስለዚ እቲ ክገብሮ ዘለዎ፣ እቲ ክነብሮ ዘለዎ፣ እቲ ክሰርሖ ዘለዎ ካብ ዕረፍቲ እዩ ነይሩ። ንሶም ዝብልዎ ደይኮኑስ፣ እቲ ኣቦኡ ዝብሎ ዘሎ ድምጺ ኣዋህሊሉ ብእምነት ክነብሮ እንከሎ እዩ። ክብሪ ኣምላኽ ንየሱስ ጎይታ እዩ። ዕብራውያን 4 ካብ ጥቕሲ 1 ክሳብ 3 ከንብበልኩም ከምዚ ይብል። እምበኣርሲ ናብ ዕረፍቱ ንምእታው ተስፋ ካብ ዝተርፈልና፣ ምናልባሽ ሓደ ካባኻትኩም ድሕሪት ተሪፉ ከይህሉ ንፍራህ። ስለዚ ከምኡ ብሎም ኣሎ ነቶም ናይ ዕብራውያን ኣብቲ እዋን ዝነበሩ ኣመንቲ። እቲ ምኽንያት እንታይ እዩ ነይሩ? ብሕጊ ክመላለሱ፣ ናይ የሱስ ክርስቶስ መንገዲ፣ ናይ የሱስ ክርስቶስ ብወንጌል ዝመጸ ህይወት መንግስቲ ኣምላኽ ከይነጽጉ። እቲ ምንጻግ ማለት ከኣ ዘይምእማን፣ እኹል ኣይኮነን ምባል፣ ናብ ካልእ ክምለሱ፣ ከምቲ እስራኤላውያን ናብ ግብጺ ክምለሱ ዝደልዩ ነይሩ፣ እዚኦም እውን እስራኤላውያን እውን ሕጊ ተዋሂብና ኢሎም በቲ ሕጊ መስዋእቲ ከቕርቡ ክፍትኑ ከይደልዩ። እሱ ዘይምእማን ማለት እዩ። ዘይምእማን ማለት ከኣ ሽዑ ዘይምእዛዝ መጽእ ማለት እዩ። ስለዚ ድሕሪ ምእማን ምእዛዝ ይስዕብ ማለት እዩ። ስለዚ ንኣና እውን ከምቲ ንኣታቶም፣ ጥቕሲ 2፣ ንኣና እውን ከምቲ ንኣታቶም ብስራት ተነጊሩና ኣሎ እሞ፣ ወንጌል ማለት እዩ። እቲ ዝሰምዕዎ ቃል ምስቶም ሰማዕቱ ብእምነት ስለ ዘይሓበረ ግና ኣይጠቕሞምን። ንዕኦም ነቶም እስራኤላውያን ብእምነት ዝሰምዕዎ ሲ ኣይኣመንዎ፣ ስለ ዘይኣመንዎ ከኣ ኣይተኣዘዙ ማለት እዩ። ስለዚ እንድሕር ትኣምን ኮንካ ኣለኻ ክትእዘዝ ኢኻ ማለት እዩ። ምኽንያቱ ናብዚ ኺድ እሞ ከምዚ እንተኸይድካ ከምዚ ክትከውን ኢኻ እንድሕር ኢሉካ፣ እንድሕር ትም ኢልካ፣ ስለዚ ትጠራጠር ኣለኻ ማለት ነቲ መልእኽቲ። እንድሕር ነቲ መልእኽቲ ኣሚንካዮ ግን ክትገብሮ ኢኻ ማለት እዩ። ምትእምማን እንድሕር ኣልዩ ክትገብሮ ኢኻ። ስለዚ ባህሪ ክትፈልጥ ኣለካ፣ ባህሪ ኣምላኽ ክትፈልጦ ኣለካ ማለት እዩ። ንዓኻ እንታይ ምዃኑ ኣምላኽ ክትፈልጥ ኣለካ። እዚ እውን ክንዛረብ ብዛዕባኡ ሕጂ ሎማዓንቲ። ስለዚ ጥቕሲ 3 ሽዑ፣ ግብሩ ካብ ምስራት ዓለም ተወዲኡ ክነሱ፣ ከምቲ ብቁጥዓይ ናብ ዕረፍተይ ኣይክኣትዉን እዮም ኢለ ዝመሓልክዎ፣ ከም ዝበለ ንሕና እንኣምንሲ እያ። ንሕና ብወንጌል ስለ ዝኣመንና፣ እዚ ንዓና ህይወት ዝህበና ኢልና ንወዲ ኣምላኽ፣ ብወዲ ኣምላኽ ነቲ ዘዳለወልና ትእምርቲ ስለ ተቐበልና፣ ንሕና ናብ ዕረፍቱ ንኣቱ። ስለዚ ናብ ዕረፍቲ ምእታው ማለት እምበኣር ብእምነት እዩ። የሱስ ጎይታ እዩ፣ ክብሪ ንኣምላኽ። ስለዚ እያሱ ዕሪፍዎም ተዝኸውንሲ፣ ሙሴ ጥራይ ኣይኮነን ዝብል ሕጂ። እያሱ ዕሪፍዎም ተዝኸውንሲ፣ ይኸዱ ነይሮም ድዮም? ዓወታት የመዝግቡ ነይሮም? እሱ ኣይኮነን እቲ ዕረፍቲ። ነፍሶም ትዓርፍ ኣይነበረትን። ገለ ተኣምራት ይፍጠር፣ ኦ ኢሎም ዝዝምሩ ይጭድሩ። ድሕሪ ገለ እንድሕር ኣጋጢሙ ከዓ ግልብጥ ኢሎም ከዓ መሊሶም የጉረምርሙ፣ የዕዘምዝሙ። ክድሕሪት ክምለሱ ደልዩ፣ ከም ዝገብሩ ደልዩ። ንምንታይ እዩ? እቲ እምበኣር እቲ ሓቀኛ ዕረፍቲ ድምፂ ኣምላኽ፣ ነቲ ድምፂ ናይ ኣምላኽ ሲ ክኣምንዎ ኣለዎም። ብኡ ክተኣማመኑ ኣለዎም ብኣምላኽ። ባህሪ ናይ ኣምላኽ ከለልይዎ ኣለዎም። እንታይ እዮም ዝደልዩ ኣለዉ ክፈልጡ ክእሎም። እቲ ዝደልይዎ ዘሎ ኣምላኽ ከዓ ጽቡቕ ምዃኑ፣ ሰናይ ምዃኑ ተረዲኦም ሓለዋ ናይ ኣምላኽ፣ መሪሕነት ናይ ኣምላኽ፣ ረድኤት ናይ ኣምላኽ ኩሉ ግዜ ክተኣመንዎ እዩ ነይሩ። እግዚኣብሔር ናብዚ ይኽትዎም ደልዩ ነይሩ። በዚ ኸ እዮም ዕረፍቲ ነፍሶም ክትዓርፍ ትኽእል። ንሶም ግን ነዚ ይኽተልዎ ይነበሩ። ኢያሱ ዕሪፎም እንተዝኸውን ስድሕሪኡ ብዛዕባ ካልእ መማዓልቲ ኣይምተዛረበን ነይሩ። እምበኣርሲ እቲ ኣብ ዕረፍቱ ዝኣተወስ፣ ያ፣ ከምቲ ኣምላኽ ካብ ግብሩ ዝዓረፈ፣ ምኽንያቱ ኣምላኽ ወዲእዎ፣ ኣዳልይዎ ስለ ዝኾነ፣ ስለ ዝወድአ ስርሑ እግዚኣብሔር፣ እቲ ንሰብ ክዕርፍ እዩ ዝበሎ ስለ ዝሃበ፣ እቲ ትእምርቲ እቲ ንሱ እውን ካብ ግብሩ ዓሪፉ ኣሎ እሞ ንህዝቢ ኣምላኽ ዕረፍቲ ሰንበት ተሪፋቶም ኣላ ይብል ሕጂ። ስለዚ ሓደ እኳ ናይ ዘይምእዛዝ ኣርኣያ ወሲዱ ከይወድቕ፣ እዚ እኳ ዘይምእዛዝ፣ ምኽንያቱ እስራኤላውያን ይእዘዙ ይነበሩ ማለት ይኣምንዎ ስለ ዘይነበሩ ንኣምላኽ ይእዘዝዎ ይነበሩ። ናብ ዕረፍቲ እቲኣ ክንኣቱ ንጋደል ይብሎ ሕጂ። ስለዚ ተጠንቀቑ በዚ ነገር እዚ ማለት እዩ ሓፂሩ። ስለዚ ካብ ዕረፍቲ ኣምላኽ ክትኣቱ ተጋደል ሕጂ። እንታይ እዩ? ካብ ኣምላኽ ተምሃር፣ ካብ ኢየሱስ ክርስቶስ ተምሃር፣ መንፈስ ቅዱስ ትንበሮ፣ ድምፂ ኣምላኽ ስማዕ፣ ንሱ እዩ ዕረፍቲ ንዓኻ ዝህበካ። ካልእ ድምፂ ሰሚዕካ ንዓኻ ዕረፍቲ ትረክብ ኢኻ። ምኽንያቱ ማእስ ኢኻ ደኺምካ ለፊዕካ ክትወድቕ ኢኻ፣ ድሓር ከዓ ንምንታይ ከምዚ ገይረ ክትብል ኢኻ። ስለዚ እቲ ንዓኻ ብኣምላኽ ዝተዋሃበካ እኹል ዝኾነ ትእምርቲ ንሱ ባዕሉ ኢየሱስ ክርስቶስ እዩ። ክብሪ ንስሙ ይኹን። ካልእ ፍቕሪ ኣምላኽን ረድኤቱን ሓልዮቱን ምርዳእን ምእማንን። ስለዚ ፍቕሪ ኣምላኽ ክርዳእካ ክእል ኣሎ። ኣምላኽ ፈቃር ምዃኑ፣ ኣምላኽ ፍቕሪ እዩ። እዚ ፍቕሪ እዚ ከዓ ኣምላኽ ንዓኻ ከምኡ እዩ። ረድኤቱ ከም ዘየቋርጽ፣ ሓልዮቱ ከም ዘየቋርጽ ንዓኻ ክርዳእካ እንከሎን ክትኣምን ከለኻ፣ እቲ ኩነታት እኳ ካልእ ክመስል ይኽእል እዩ፣ ግን እግዚኣብሔር ከምኡ እዩ ዘሎ ንዓኻ። ስሙ ይኽበር። ሃሌሉያ፣ የሱስ ጎይታ እዩ። ዕረፍቲ ይህብ እዩ እዚ ክትኣምን ከለኻ። ነዚ ከዓ ካብ ዝምድና ወድን ኣቦን ክንመሃር ንኽእል። ስለዚ የሱስ ክርስቶስ ኣቦኡ ከም ዘፍቅሮ ይፈልጥ ነይሩ። ፍቕሪ ናይ ኣቦኡ ንዕኡ ከዓ ፍጹም ምዃኑ ይፈልጥ ነይሩ። ምኽንያቱ ክጥመቕ ከሎ ብኡ ዝተመርኩ ፍትው ወደይ እዚ ኢሉ። ሃሌሉያ። ክልተ ነገር ከይገበረ እንከሎ እቲ ውልድነቱ፣ እቲ ወዲ ኣምላኽ፣ ንሕና እውን ከምቲ ንዕኡ ዝበሎ ንሕና ኣምላኽኩም እዩ ዝብለና። ኣፍቂረካ ኣለኹ፣ ኣፍቂረኪ ኣለኹ ይብለና። ስለዚ ንስኻ ገለ ነገር ከይገበርካ ኣምላኽ የፍቅረካ እዩ፣ የፍቅረኪ። ነዚ ሕዝ ይሓልየልካ እዩ፣ ክረድኣካ እዩ፣ ረዲኡካ እዩ። ስለዚ ኣባህልሉ እግዚኣብሔር እቲ እስራኤላውያን ኣብ ዝሓለፈ ቀዳማይ ክፋል እቲ ዝነበርዎ ረሲዖሞ ከጉረምርሙ ኣይትረስዕ። እግዚኣብሔር ውዕለቱ ኣብ ህይወትካ ኣይትረስዕ። ኣምላኽ ኩሉ ግዜ ንዓኻ ሰናይ እዩ። ስለዚ፣ ዕረፍቲ ይህብ እዩ ማለት እዩ። ክትርድኦ እንከለኻ ነዚ ሓቂ እዚ፣ ክትኣምኖ እንከለኻ ዕረፍቲ ይህበካ። ነዚ ከዓ ካብ ዝምድና ወድን ኣቦን ንምሃር። ንሱ ጥራይ ከዓ እዩ ዝገልጸልና። ስለዚ ከመይ ምዃኑ ኣቦኡ ንዕኡ የሱስ ከዓ ይገልጸልካ። ምስ ገለጸልካ ሕጂ እውን ንዓኻ ከምቲ ኣቦ ንዕኡ ከም ዘፍቀሮ ንዓኻ ከም ዘፍቀረካ ከዓ የሱስ ይገልጸልካ። ከመይ ጌርካ ከም ትነብር ከዓ ይነግረካ። ክብሪ ኣምላኽ፣ ካባይ ተምሃሩ ዝበሎ። ሽዑ ፍርሃት ይጠፍእ። ፍርሃት ይጠፍእ። ሕጂ ኣባ እቲ ቀደም ትፈልጦ ብዛዕባ ኣምላኽ ወይ ንስኻ ዝነበረካ ስእሊ ወይ ቤተሰብካ ዝበሉኻ ወይ ሃይማኖትካ ዝነገረካ ኩሉ ትምህርትታት፣ ርድኢታት በዚ ይጠፍእ። ይጠፍእ። የሱስ ክርስቶስ ዘዋህሎ ኣይነበረን። ዘዋህሎ ዝሰምዖን ካብ ኣቦ ጥራይ ነይሩ። ብደገ ዝመጾ ግን ነይሩ ድምፂ። ናይ ኣምላኽ ኢኻ ንስኻ ይበሃል ነይሩ። እንታይ ተርእየና ናይ ኣምላኽ ምዃንካ? ካብ ኣምላኽ ከም ዝመጻኻ ተርኢ። ኣይህልን ኢኹም ኢሎም። ምኽንያቱ ንሱ መን ምዃኑ ሲ ይፈልጥ እዩ መን ምዃኑ። ተመሪሑ እዩ ዝገብር ነይሩ። ካብ ዕረፍቲ ኢኻ ዘገልግል ነይሩ። ሃሌሉያ፣ የሱስ ጎይታ እዩ። ስለዚ እዚ ነገር እዚ ኣዋህሎ። ንስኻ ተገዲድካ ከም ዝግበር ዘይኮነሲ ኣቦኻ ከም ዘፍቅረካ መረጋገፂ ይኹንካ ትገብረሎም ሰባት ንስኻ ኣቦኻ ምዃኑ። ኣቦኻ ምዃኑ እዩ። ኣቦኻ እዩ። ኣብ ሓንቲ ፋሚሊ ውሉድ ሲ ነብኡ ኣነ ክርእየኩም ኣቦይ ምዃኑ ይኮነን ዝብል። ኣቦይ ይብል። ስለዚ ንስኻ ወዲ ክርስቶስ ትበካ ኣለኻ፣ ወዱ ስለ ዝኾንካ እዩ። ፊኒሽ። ከምኡ ስለ ዝኾንካ ኣብታ ፋሚሊ ፍቁር ኢኻ ንስኻ። ውላድ ንክትከውን ሲ ትገብሮ ፃዕሪ የብልካን። ውላድ ሲ ብፃዕሪ ይኮነን ውላድ ትኾኑ። ሃሌሉያ፣ የሱስ ጎይታ እዩ። ስለዚ ንሱ ጥራይ ከዓ እዩ ዝገልጸና። ሽዑ ፍርሃት ይጠፍእ፣ ምጉርምራም ከዓ ይርሕቕ ማለት እዩ። ንኣብነት ወንጌል ዮሃንስ 1:16፣ እኳ ንኣምላኽ ዝረኣየ የልቦን፣ እቲ ኣብ ሕቑፉ ኣቦኡ ዘሎ ሓደ ወዲ ንሱ ኣግሃዶ። ስለዚ ክመላለስ ከሎ ኣብ ሕቑፉ ኣቦኡ እዩ ነይሩ። ኣቦኡ ከም ዝሕልዎ፣ ኣቦኡ ከም ዝረድኦ፣ ኣቦኡ ከም ዘፍቅሮ ይፈልጥ ነይሩ። ናይ ሰብ ምስክር ኣይደልን ነይሩ። ንዓኻ ናይ ሰብ ምስክር ኣየድልየካን። እዚ ነገር ተኣመን። ኣቦ ከም ዘፍቅረካ፣ ኣቦ ከም ዝሕልወካ፣ ኣቦ ከም ዝረድኣካ፣ እዚ ኣብኡ ገጥ በል፣ ሕዞ። ካልእ ማርቆስ 4 ከተንብቦ እንድሓር ማለት እዩ። ካብ ጥቕሲ 35 ክሳብ 38 ከምዚ ይብል፣ በታ መዓልቲ ድማ እቲኣ ምድሪ ምስ መሰየ ናብ ማዕዶ ንሳገር በሎም። ጎይታ እንታይ ኢልዎም? ናብ ማዕዶ ንሳገር። ከመይ ጌርና ክንሳገር? ከምዚ ከምዚ በሎም፣ ንሳገር ኢልዎም። ሕጂ ንሱ ካብ በለ ንሱ ይፈልጥ መንገዲ። ግን ኣብዚ ነቶም ህዝቢ ኣፋንዮም ድማ ንኡ ከምታ ዘለዋ ምስኣቶም ብጃልባ ወሰድዎ። ንሶም እዮም ሕጂ ወስድዎ ዘለዉ ብጃልባ። ንሱ ከመይ ገይሩ ወስዶ? ንዑ ምልከቶ ነይሩ። ግን ብጃልባ ወሲዶማ። ካልኦት ጃላቡ ከዓ ምስኡ ነበራ። ስለዚ ንመን ትወስድ ኣለኻ? ንየሱስ ክርስቶስ ሒዝካ ኣለኻ ምሽ? የሱስ ክርስቶስ ሕጂ ንሱ ደኣ እዩ ዝመርሓካ እምበር ንስኻ በቲ ተናወፅካዮ ገለ ኣይኮነን ንስኻ ክናወጥ ምሳኻ። ንሱ ነቲ ምንዋፅካ እዩ ዕረፍቲ ዘምፅኣሉ እምበር ንስኻ ተተናወፅካ ባህሩ ኣይቀየርን እዩ ኣምላኽ። ክብሪ ኣምላኽ። የሱስ ኣብ ሕቑፎ ኣቦኡ ስለ ዘሎ ይተኣመን እዩ በብኡ ማለት እዩ። ንዓና ኸ ነዚ ከለማምደና ይደልዩ። ንካባይ ተምሃሩ ዝበለ ሕጂ ክምህሮም ከ እዩ ሕጂ። ክብሪ ኣምላኽ ይኹን። የሱስ ጎይታ ክመሃር እዮም ንሶም። ነቶም ህዝቢ ኣፋንዮም ድማ ንኡ ከምታ ዘለዋ ምስኣቶም ብጃልባ ወሰድዎ። ካልኦት ጃላቡ ከዓ ምስኡ ነበራ። ህቡብላ ብርቱዕ ንፋስ ድማ ኮነ። እታ ጃልባ ክሳዕ እትመልእ ማዕበል ነታ ኣብታ ጃልባ ኣተወ። ገሊኦም ሰባት ኣለዉ፣ ብጎይታ እንተሊኻ ሲ፣ በቲ ዘሎ ብደገ ሲ ብዙሕ ነገራት ኣይመፀካን እዩ። ከምዚ ኩሉ ነገር ክሰልጥልካ እዩ። እስኻ ነፍስኻ ክትዓርፍ እዩ ዝብለና ኣምላኽ። ብደገ ግን ማዕበላት ክመፅእ ክናወፅ ይኽእል እዩ። ኣብዚ ተናዊፁ ትፍልለይ ግን ኣብ ውሽጥኻ ንስኻ ከመይ ኣለኻ? ህድኣት ኣሎ፣ ሰላም ኣሎ። እዚ እቲ ኣምላኽ ምርግጋፅ ጋራንቲ ዘለዎ ውሕስነት ዘለዎ። ምኽንያቱ ኣብዚ ክርኢና ትፍልይ ሕጂ ንሱ ኣብ ሕቑፉ ብኡ እንታይ ክገብር እዩ? ንሶም እንታይ ከመይ ኣሎ? ኣብ ምንታይ ኩነታት? እቲ ማዕበል ግን ንክልቲኦም ሓደ እዩ ነይሩ። የሱስ ክርስቶስ ከዓ ፍጹም ሰብ ኮይኑ ዘሎ ማለት እዩ። ሃሌሉያ፣ የሱስ ጎይታ እዩ። ስለ ንሱ ከዓ ብወገን ድሕሪት እታ ጃልባ ተደቂሱ፣ ደቂሱ ነበረ ይብለና ሕጂ። ሃሌሉያ፣ ደቂሱ ነበረ። ምኽንያቱ ኣቦኡ ይሓልየሉ ምዃኑ ይፈልጥ እዩ። ኣብ ሕቑፉ ሓንቲ ከም ዘይኮኑ ይፈልጥ እዩ። ኣቦኡ ምስኡ ከም ዘሎ ይፈልጥ እዩ። ከም ዝረድኦ ዝኾነ ነገር ከም ዘይመፅእ ኣብኡ ተወኪሉ እዩ ነይሩ ማለት እዩ። ኣብኡ ተወኪሉ እዩ ነይሩ ማለት እዩ። ብኡ ኣይኮነን፣ ብርእሱ ኣይኮነን ዝነብር ነይሩ። ስለዚ ኣምላኽ ከዓ የሱስ ክርስቶስ ከዓ ክምህረና እንከሎስ ከምቲ ኣነ ዝብል ንስኻትኩም ከዓ እዩ ኩሉ ግዜ። ስለዚ ንሱ ካብ ርእሱ ይገብር ነይሩ። ንሕና ከዓ እቶም መንፈስ ኣምላኽ ዝምርሑ ንሳቶም ውሉድ ኣምላኽ ይብል ከሎ ኣምላኽ እውን ንዓና የሱስ ክርስቶስ ምሂሩና እዩ። ከመይ ጌርና ንሕና መንፈስ ኣምላኽ ክንምራሕ ከም ዘለና። ንጋገ ዶ ንደክም ዶ ካብቲ መንገዲ ንወፅእ ዶ ግን እቲ ዕረፍቲ እምበኣር ክንፈልጦ ክንክእል ኣለና። ክንጋደል ኣለና እቲ ዕረፍቲ ክንረኽቦ። እቲ ዕረፍቲ እምበኣር ክትፈልጦ ኣለካ። ካልእ ከይመፅእ እቲ ምንጪ ዕረፍትኻ ክትፈልጦ ስለ ዘለካ ይዛረብ ዘለኹ እምበር፣ ድኽመት ኣይመፅእን እዩ። ኣይትጋገን ኢኻ። ትጋገ ትደክም። ግን እቲ ሓቂ እንድሕር ፈሂካ ፀኒሕካ፣ በቲ ሓቂ ሓራ ወፂኻ ኣሚንካ ኣብ ዕረፍቲ ክትኣቱ ትኽእል ኢኻ ማለት እዩ። ህቡብላን ብርቱዕ ንፋስ ድማ ኮነ። እታ ጃልባ ከዓ ክሳዕ እትመልእ ማዕበል ናብታ ጃልባ ኣተወ። ንሱ ከዓ ብወገን ድሕሪት እታ ጃልባ ተተርኢሱ ደቂሱ ነበረ። ኣተንሲኦም ድማ መምህር ክንጠፍእ ዶ ግድና የብልካን በልዎ። ምስኦም ኣሎ እንዲ ኣይጠፍኡን እዮም። ሃሌሉያ፣ የሱስ ጎይታ እዩ። ኣምላኽ ምሳኻ ኣሎ፣ ኣይጠፍእን ኢኻ። ስለዚ ተኣመን ብኣምላኽካ። ምጥፋእ ዝበሃል ንዓኻ የለን። ነፍስኻ ክትዕርፍ እዩ ኣምላኽ ዝደልያ። ኣብኡ እመን። እመን ኣብዚ። ምኽንያቱ ርኢናዮ ንሱ ኣብ ሕቑፉኡ። ንስኻ ኣብኡ ኣቲኻ ከምቲ ንሱ ዘዕርፎ ክትዓርፍ እዩ ዝደልየካ ኣምላኽ። እሱ እኮ ማዕበል ከሎ እዩ ደቂሱ። እቲ ማዕበል ትም ኣቢሉ ኣይኮነን ደቂሱ። ሃሌሉያ። ማዕበል ከሎ ግን ደቂሱ። ተንሲኡ ንንፋስ ገንሖ። ስልጣን ኣለዎ ሕጂ። ንባሕሪ ድማ ስቕ በሊ፣ ህድኢ በላ። ስለዚ ኦቶሪቲ እዩ ንሱ ኣብ ልዕሊ እቲ ሰብ እውን ከምኡ እዩ ነይሩ። እግዚኣብሄር ሲ ክገዝእ ስልጣን ሂብዎ ነይሩ። ኦቶሪቲ ሂብዎ ነይሩ ንሰብ። ኣብቲ ከይወደቐ እንከሎ ሰብ ስልጣን ሽዑ ንሰይጣን ኣረኪቦ ማለት እዩ። ሕጂ እግዚኣብሄር ንሰብ ነቲ ኩሉ ነገር ክገዝእ ሂብዎ እዩ። ካብ ኣምላኽ ተዋሂቡ ነይሩ። የሱስ ክርስቶስ ከዓ ሕጂ ከመይ ጌርካ ንስኻ ኣብ ልዕሊ ነገራት ስልጣን ክህልወካ ማለት ንስኻ ዓሪፍካ ካብ ዕረፍቲ ዝወፅእ ሰላም፣ ካብቲ ሰላምካ ዝወፅእ ንኻልእ ሰላም ክህሉ፣ ስለዚ ንስኻ ምስ ትርበሽ ንኹሉ ነገራት ክትርብሾ ትኽእል ኢኻ። ህድእ ክትብል ከለኻ ተረዲኡካ ኣሎ ማለት እዩ። ምስጢሩ ናይቲ ዕረፍቲ ህድኣት እዩ ዘሎ ማለት እዩ። ካብቲ ህድኣት ዝመጽእ ከኣ ነቲ ኩሉ ከባቢኻ ህድኣት ተምጽኣሉ ኢኻ ንስኻ ማለት እዩ። ስለዚ ህድእ በል። ቅድሚ ህድእ ክትብል ግን ባዕልኻ ዲኻ ህድእ ትብል፣ እዚ ሓቂ እዚ ክትኣምኖ ክትክእል ኣለካ። ኣብዚ ሕቕፎ እዚ ምእታው ብየሱስ ክርስቶስ ክትለማመድ ኣለካ፣ ክትመሃር ኣለካ። ምኽንያቱ ካባይ ተመሃሩ ኢሉ ማለት እዩ። ሕጂ እቲ ፍልልይ ዝረኣናዮ ንሱ ዓሪፉ ነይሩ፣ ንሶም ተረቢሾም እዮም ክጠፍኡ ነበሩ። ንሱ ግን ምጥፋእ የለን። ሃሌሉያ፣ የሱስ ጎይታ እዩ። ምኽንያቱ ስለምን ሽዑ እንታይ ኢልዎም? እቲ ንፋስ ዝግ በለ፣ ዓብዪ ህድኣት እውን ኮነ። ስለዚ ካብኡ ድመጸ ነቲ ከባቢኡ ጸጥ ኣቢልዎ። ካብቲ ናቱ ዝመጸ ሰላም ንከባቢኡ ሰላም ገይርዎ። ካብቲ ናቱ ዝመጸ ዕረፍቲ ንከባቢኡ ዕረፍቲ ገይርሉ ማለት እዩ። ሃሌሉያ፣ የሱስ ጎይታ እዩ። ስለ ንሱ ኸኣ ስለምንታይ እዩ ከምዚ ዝፈራህኩም? ስለምንታይ ትፈርሁ ኢልዎም ሕጂ? ምኽንያቱ ኣቦኡ ከም ዘፍቅሮ ስለ ዝፈልጥ፣ ፍቕሪ ናይ ኣቦኡ ንዑ ኸኣ ፍጹም ስለ ዝኾነ ፍርሃት ዝበሃል የብሉን። ፍርሃት ዝበሃል የብሉን። ከመይ እምነት ዶ የብልኩምን? ኣንተ ከም ዝበልኩ እምነት፣ ምትእምማን ኣብ ኣምላኽ፣ ኣምላኽ ዋሕስና እዩ፣ ኣምላኽ ዋልታና እዩ ምባል ማለት እዩ። ምባል ጥራይ ኣይኮነን፣ ምንባር ከኣ ሽዑ ትጅምር። ትለማመዶ ኸኣ በሎም። ኣዝዮም ፈርሁ፣ ንሓድሕዶም እውን እዚ ንፋስን ባሕርን ዝእዘዙሉስ መን ኮን እዩ ተባሃሉ። ሕጂ ኣነ ስለ ዝኾንኩ ክኸውን ኣይኮነን ኢልዎም። ንዕኦም ግን ኢልዎም፣ ስለምንታይ ትፈርሁ? እምነት የብልኩምን ኢልዎም። ስለዚ እምበኣር ኣምላኽ ንዓና ዝደልየና ዘሎ ካብ የሱስ ክርስቶስ ተማሂርና ንሕና ኣብኡ ተወኪልና ዓሪፍና ክንነብር ከም ንኽእል ከባቢና ብዘየገድስ። ሃሌሉያ፣ የሱስ ጎይታ እዩ። ንከባቢና ኸኣ ጽልዋ ክንገብር ከም ንኽእል፣ ኣብ ከባቢና ዘሎ ንዓና ክርበሸና ከም ዘይብሉ፣ ንሕና ምንጪ በረኸት ከም ንኸውን። ምኽንያቱ እቲ ዘዕርፍ ኣምላኽ ኣብ ሕቑፉ ኣቲኻ ዓሪፍካ ንኻልእ ከተዕርፍ ትኽእል ኢኻ። እቲ ዕረፍቲ እምበኣር ኣብኡ ኢኻ ትረኽቦ፣ ኣብ የሱስ ክርስቶስ ኮንካ። የሱስ ኣባኻ፣ ከምቲ የሱስ ኣብ ሕቑፉ ዘሎ፣ ንስኻ ኣብ የሱስ ክርስቶስ ኮንካ ኣብ ሕቑፊ ኣቦ። ሃሌሉያ። ክትነብር ከለኻ ዕረፍቲ ኣሎ። ቀዳማይ ዮሃንስ 4 ካብ ጥቕሲ 16 ክሳብ 18 ከምዚ ይብል፣ ንሕና እውን ነቲ ኣምላኽ ኣባና ዘላቶ ፍቕሪ፣ ሕጂ ብኸምኡ እዩ ኩሉ ግዜ፣ ኣነ ንምንታይ ውጭጭ የለኹን ከምቲ ብዙሓት ዝሰምዑ ክውጭጩ? ኣነ ይምህር እየ ዘለኹ፣ ይሰብኽ ኣይኮንኩን ዘለኹ፣ ይምህር እየ ዘለኹ። ስለዚ ንስኻ ክትመቅል መንፈስ ኣምላኽ ተመሪሕካ ከተለሊ ዝምህሮ ዘለኹ እግዚኣብሄር ክመርሓካ ጸሊ። ምኽንያቱ ክምህር ከለኹ ኣነ ከመይ ገይረ እምህር ኣለኹ? ስማዕ። ምኽንያቱ እንታይ ይብል ኣሎ? ንሕና እውን ነቲ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣለና። ክትፈልጥ ጽቡቕ እዩ፣ ኣገዳሲ እዩ። ምእንቲ ትፈልጦ ኢኻ ትኣምኖ ሽዑ። ከይፈለጥካ ነየናይ ትኣምን እሞ? ፍልጠት ዘይብልካ እንታይ ክትኣምን? እንታይ ክትሰምዕ ኣለካ። ትሰምዖ ኸኣ ኣምላኽ ክኸውን ኣለዎ ወሳኒ። ሽዑ ክትኣምኖ ኣለካ። ፈሊጥናያን ኣሚንናያን ኣለና። እንታይ እዩ? ንሕና እውን ነቲ ኣምላኽ ኣባና ዘላቶ ፍቕሪ። ሕጂ የሱስ ከመይ ከም ዘፍቅሮ ተረዲእዎ ነይሩ። ሕጂ ኸኣ ነገረና ሃዋርያ ዮሃንስ ከኣ፣ ንሕና ኸኣ ነቲ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና ይብል ኣሎ። ሕጂ ነታ ፍቕሪ ሲ ፈሊጥዋ ከመይ ምዃና ፍቕሪ ኣምላኽ ንዕኡ። ሕጂ እውን ንስኻ ሕጂ ፍቕሪ ኣምላኽ ንዓኺ ከመይ ምዃና ፍለጢ፣ እመን። የሱስ ጎይታ፣ ክብሪ ንስሙ ይኹን። ኣምላኽ ፍቕሪ እዩ። ስለዚ ፍቕሪ ካብ ኮነ፣ ፍቕሪ ማለት ኩሉ እንትኑ ኣምላኽ ንዓኻ ካብ ኮነ፣ እቲ ኣብ ፍቕሪ ዝነብር ከኣ ኣብ ፍቕሪ ናይ ኣምላኽ ዝነብር ኣምላኽ ይነብር። ነዚ ፍቕሪ ዝፈለጠን ዝተረድአን ዝኣመነን ኣምላኽ እውን ኣብኡ ይነብር። ሕጂ ከምቲ ኣብ የሱስ ክርስቶስ ዝነበሮ ከምኡ ኣባኻ ይነብር እዩ። ከምቲ ንሱ ዘለዎ ሕጂ እምበኣር ከምቲ ንሱ ዘለዎ ከምኡ ንሕና ኣብዛ ዓለም እዚኣ ኢና ዘለና እሞ ይብል። ሕጂ ከምቲ ንሱ የሱስ ክርስቶስ ፍቁር ዝኾነ ንሕና እውን ፍቁራት ኣብዚ ምድሪ ኸኣ ኣለና ይብል ኣሎ። ተገሊጽና ኣለና ሕጂ ይብል ኣሎ። ብመዓልቲ ፍርዲ ዝተባዕት ምእንቲ ክህልወና በዚ እታ ፍቕሪ ኣባና ተፈጸመት፣ ተፈጸመት። ፍርሃት የለን። ፐርፌክት ኮይኑ እቲ ፍቕሪ ይብል ኣሎ። ሕጂ ፍርሃትሲ ስቓይ እያ ተምጽእ፣ ከምቲ ዓንቶይ ንጠፍእ ኣለና ዝበሉ። ስቓይ ናቶም ንጠፍእ ኣለና እዩ። ፍርሃትሲ ስቓይ እያ ተምጽእ። እቲ ምንጪ ናይ ፍርሃት ከኣ ኣብ መወዳእታ ጥፍኣት ኢሉ ካብ ኣፍ ዝወጸ ብፍቕሪ ኣምላኽ ስለ ፍጹማት ዘይኮኑ እዩ። ምኽንያቱ እቲ ዝፈርህ ከኣ ብፍቕሪ ፍጹም ኣይኮነን ማለት እዩ። ኣምላኽ ከመይ ምዃኑ እታ ፍቕሪ ኣምላኽ፣ ፍቕሪ ኣምላኽ ንዑ ከመይ ምዃና ስለ ዘይፈለጠ ወይ ስለ ዘይፈለጠት እያ ወይ እዩ። እቲ ዝፈርህ ከኣ ብፍቕሪ ፍጹም ኣይኮነን። እታ ፍጽምቲ ፍቕሪ ንፍርሃት ተባርራ ደኣ እምበር፣ ኣብታ ፍቕርስ ፍርሃት የልቦን። ኣብታ ፍቕርስ ጠፋእኩ፣ ጠፋእና፣ ኣኺሉኒ፣ ተወዲኡኒ ዝበሃል የልቦን። ንሱ ይኣኽሎን እዩ፣ ንሱ ይውድኦን እዩ። ሃሌሉያ፣ የሱስ ጎይታ እዩ። ፍቕሩ ኸዓ ኣጋፔ እዩ። ብዘይ ቅድመ ኩነት እዩ ኣፍቂርና ኣምላኽ። ንሕና ሲ ጽዒርና ከነፍቅረና ንኣምላኽ ኣይንገብረና። ምላሽ ናይ ፍቕሪ ኣሎ፣ ግን ንኸፍቅረካ ኣምላኽ ኣምካ ስለ ተፈቐርካ ኻ ምላሽ ናይ ፍቕሪ ናብ ኣምላኽ ትመልስ ዘለኻ። ምስጋና ኸ እዩ ንሱ። ኣብዚ ንሕሪእና ወንጌል ማቴዎስ 4 ምስ ምትኣሰር ማለት እዩ። ያብለና ሽዑ ካብ ጥቕሲ 1 ክሳብ 4፣ ናይ ሻሕን ጥቕሲ 11 ኣላ። ሽዑ መንፈስ ንየሱስ ብዲያብሎስ ክፍተን ናብ በረኻ ኣውፅኦ ይብለና ኣሎ። ፈታኒ ማለት እዩ። ክኸሶ እዩ ሕጂ። ክሲ ይመፅእ። እቲ ፈተና ሕጂ ማለት ክሲ ማለት እዩ። ናብቲ መንነት፣ ናብቲ ባህሪ ናይ ኣምላኽ፣ ናብቲ ሕብረት ክሰብር ክኣቱ እዩ ዝፍትን ኩሉ ግዜ ንሱ። 40 መዓልትን 40 ለይትን ምስ ጾመ ድሕሪ ዝጠመየ ስኢኑ ገለ ነገር ደልዩ ማለት እዩ። ሕጂ ኣብ ህይወት እውን ከምኡ የጋጥመካ፣ ትስእን ትደሊ፣ ዘድልየካ ነገር ኣሎ። ጎዲሉ ካሎ ቀረብ ደላ ጠምዩ። እቲ ፈታኒ ድማ መጺኡ፣ ተኸሳሲ መጺኡ፣ ወዲ ኣምላኽ እንተኾይንካስ ኣራግጸለይ ዝብል ዘሎ ሕጂ ማለት እዩ። ኣይኮንካን ማለት እዩ ዘሎ ሕጂ። እዚ ኣማን እንጌራ ክኸውን ይፈልጥ እዩ፣ ግን እዚ ኣማን እንጌራ ክኸውን በል። ሕጂ እዚ እምበኣር እንታይ እዩ ትርእስቲ? ንምንታይ ወዲ ኣምላኽ ደኣ ኢልዎ መጺኡ? ይፈልጥ እዩ፣ ግን እንታይ ናብ ኢየሱስ ክርስቶስ እዩ መጥቃዕቲ ዝፍጽም ዘሎ ሕጂ። ጸላኢኻ ይፈልጥ መጥቃዕቲ ከም ጸረካ እንከሎ ኢድካ ይትሃብ። ንምንታይ እቲ ኢድ ዘይምሃብ ማለት? እቲ ፈታኒ ድማ መጺኡ ወዲ ኣምላኽ እንተኾይንካስ እዚ ኣማን እንጌራ ውሉድ ኢኻ ንስኻ፣ ንውሉድ ምዃን መረጋገጺ ኣየድልየካ ድሕሪ ውሉድ ኮይንካ ኮንካ። ምኽንያቱ ኣቦኻ የፍቅረካ፣ ኣቦኺ የፍቅረኪ። የሱስ ክርስቶስ ነዚ ዝፈልጥ ብኡ ዝሰመርኩ ፍትው ወደይ ተጠሚቑ ምስ ወፀ እዩ ሕጂ ዘጋጥም ዘሎ። ብኡ ዝሰመርኩ ፍትው ወደይ። ሃሌሉያ። ሽዑ ጎይታ እንታይ ኢልዎ? የሱስ እንታይ ኢልዎ? የሱስ ግና ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብእንጌራ ጥራይ ይነብር እዩ። እስኻ ተምፅኦ ዘለኻ እንጌራ ቦይ ኩን ነብር ስለ ዘለኻ ንዓይ ቀይሮ ከም ዝገብሮ ከም ዘለኻ ኮይኑ ነብር ኣነ። ምኽንያቱ ኣብ ትደልዩ ዘለኹም ሲ ንኸብድኹም ኢሎም በሊዕኩም ዝተፀገብኩም ኢኹም እምበር ትምህርቲ ሪኢኹም ኣይኮንኩም ኢሎም። ሕጂ እምበኣር የሱስ ክርስቶስ ሲ ይፈልጥ እዩ፣ ይኣምኖ እዩ ነቲ ኣቦኡ ዝበሎን ተልእኹም ክፍጽም ኣቦኡ ከም ዝሓልየሉን ከም ዝረድኦን ከም ዘፍቅሮን ይፈልጥ እዩ። ስለዚ በተኣማመን ብኣምላኽካ ኣብ ሰዓቱ ከም ዘጽሓካ፣ ኣብ ሰዓቱ ከም ዝረዳእካ ኣምላኽ፣ እሙን ምዃኑ ኣምላኽ፣ ረዳእ ምዃኑ ኣምላኽ ተምሃር። ኣብዚ ካባይ ተምሃሩ ኢሉ ጽሑፍ ኢሉ መለሰሉ። ብዙሕ ከም ዝፈተኖ ሪኣ። ኣብ መወዳእታ ሽዑ ግን እንታይ ፈሺሉ ሽዑ ፈተናቱ ኩሉ ፈሺሉ ሽዑ ድሕሪ እዚ ዲያብሎስ ሓደ ጎ ጥቕሲ 11 እንሆ ድማ መላእኽቲ መጺኦም ኣገልገልዎ። ሃሌሉያ። ረዲኦም ሕጂ ከምኡ እዩ። መልኣኽ እግዚኣብሔር ኣብ ዙርያኻ ኣሎ። መልኣኽ እግዚኣብሔር ኣብ ዙርያ እቶም ዝፈርሁ ይሰፍር፣ የናግፎም ከ እዩ ዝብል። ረድኤት ኣለካ፣ መልኣኽ ኣለካ ናይ ኣምላኽ። ንስኻ ኣብ ዕረፍቲ ኣምላኽ ኣትያ ክትመላለስ ኣለካ። እግዚኣብሔር ይገብረልካ እዩ፣ ይቕርበልካ እዩ፣ ኣይሓድገካን እዩ፣ ይጓስየልካ እዩ። እሱ እሙን ጓሳ እዩ፣ ሕያዋይ ጓሳ እዩ ንሱ። ካሊእ እግዚኣብሔር ዝእመን ኣምላኽ እዩ፣ ከምኡ እውን ዘይሓድግን ዕሽሽ ዘይብልን ኣምላኽ እዩ። ስለዚ ተረጋጋእ። ዋላ ኣብ ኩሉን ብኩሉን ምንዋፅ ይኹን ዘየገድስ። ኣነ ብዋናት ነይሩ ተመኮርኮ ብኩሉ ይፀብቕ። ግን ኣብ ህይወተይ ዝተምሃርክዎ እግዚኣብሔር ዝእመን ኣምላኽ እዩ። ሃሌሉያ፣ ስሙ ይባረኽ። ዝሓቀኛ ዝኾነ ኣምላኽ ዝእመን ኣምላኽ እዩ። ዕረፍቲ ብየሱስ ኣብ የሱስ እዩ። እቲ ዕረፍቲ እምበኣር ንሕና ካብ የሱስ ወጻኢ ክንደልዮ የብልና። እቲ ዕረፍትና እምበኣር የሱስ እዩ። ንነፍስና ዘዕርፋ የሱስ እዩ። ስለዚ ተረዳእን እመንን ተቐበሎ ብእምነት እዩ። እሱ ንዓኻ። ስለዚ ንሱ ኸምህረካ እዩ። ነቦ ወዲ ጥራይ ዝፈልጦ፣ ወዲ ክገልጾ ዝፈትዎ ኸ ኣይሽዑ። ስለዚ ንስኻ ኣብ የሱስ፣ ብየሱስ ዕበ። ነቲ ዝነበረ ህይወት ናይ የሱስ ክርስቶስ ክትወርሶ። ምኽንያቱ ንሱ መዋርስቲ ኢኻ ንስኻ። ንስኻ ወራሲ እዩ። ንስኻ መዋርስቲ ኢኻ። ስለዚ እቲ ዝወረሶ ኸዓ ናይ ኣቦ እዩ ማለት እዩ። ንዓኻ እዩ። እሱ ኣባኻ፣ ንስኻ ኣብኡ። በዚ ኸዓ ኣብ ሕቑፎ ትኣቱ ኣቦ። ኣብ ሕቑፎ ኣቦ ኣትያ ክሳዕ ትዓርፍ። እቲ ንዑ ተዛረቦ ትውንኖ ማለት ንስኻ። ዕረፍቲ ብየሱስን ኣብ የሱስን እዩ። እቲ ናይ ብሉይ ኪዳን ማና እምበኣር ምስልን ጽላሎትን ነይሩ ማለት እዩ። ንሱ ዕረፍቲ የእትዎም ማለት እዩ። እቲ መሪሕነት ናይ ኢያሱ ናይ ሙሴ ዕረፍቲ የእትዎም። ንዓኻ መሪሕነት ናይ መንፈስ ቅዱስ፣ ድምፂ ናይ መንፈስ ቅዱስ፣ የሱስ እዩ ንዓኻ ኣብ ዕረፍቲ ዘእትወካ። እቲ ቀንዲ ትርጉሙ መንፈሳዊ እዩ። ንሱ ከዓ የሱስ እዩ ንዓኻ ማለት። እንታይ ኢልዎም ዕብራውያን 13? ንሱ ባዕሉ ካብ ጥቕሲ 5 ካብ 6 ኣይክሓድገካን ኣይሽንኮቶ ኣይክብለካን እዩ ኢሉ እዩ እሞ ኣምላኽ ንዓኻ ሕጂ ድምፂ ኣምላኽ ንዓኻ ንዓኺ ንሱ ይሓድገክን እዩ ኣይሽንኮቶ የብለክን እዩ። ንሱ ይሓድገካን ኣይሽንኮቶ የብለካን እዩ ኢሉ እዩ ኣምላኽ ንዓኻ ኢሉ እዩ ንዓኺ። ንብረትኩም ብዘይ ፍቕሪ ገንዘብ ይኹን። ምኽንያቱ እቲ ፍቕሪ ገንዘብ ዝኸውን ዘሎ እምበኣር ኣምላኽ ዕሽሽ ክብለኒ ክሓድገኒ እዩ ትብል እስኻ ፍቕሪ ናይ ገንዘብ ተጥሪ ማለት እዩ። ንዓኻ ሴኩሪቲ የድልየኒ ትብል ሕጂ ኣይፍለጥን እዩ። በቲ ዘለኩም ዕገቡ። ስለዚ ተቢዕና፣ ስለዚ ዕግበት እንድሕር ምስ መፀ ብኣምላኽ ክትኣመን ከለኻ ተብዕ እግዚኣብሔር ረዳእየይ እዩ እሞ ኣይክፈርህን እየ። ሰብ ከ እንታይ ከይገብረኒ? ድምፂ ዝመፅእ ከ ንዓይ እንታይ ከይገብረኒ? እቲ ኣምላኽ ኣባይ ዘለዎ ፍቕሪ ተረዲአዮ ወይ ፈሊጠዮ ኣሚነዮ ኣለኹ። ኣይሓድገንን እዩ። ኣይሽንኮቶ የብለኒ። እዚ ንዓኻ ዕረፍቲ ተምፃልካ፣ እዚ ንዓኻ ዕረፍቲ ተምፃልኪ። መወዳእታ ዘዳግም 31 ጥቕሲ 8 ከምዚ ትብል፣ እቲ ቀቅድሜኻ ዝኸይድ ድማ ንሱ እግዚኣብሔር እዩ። ሃሌሉያ። እዚ እመን፣ ቀቅድሜኻ ዝኸይድ ኣምላኽ ኣሎ። እቲ ትኸዶ ዘለኻ መንገዲ ኣብኡ ምስ ምድር ኣቲኻ ናቱ ምሳኻ እዩ ዝኸይድ ዘሎ፣ ኣይፍለየካን እዩ። እስራኤል ኣይተፈለዮምን፣ ብለይትን ቀትርን ኣይተፈለዮምን፣ ኣይተፈለዮምን። ስለዚ እሱ ይተፈለዮምን፣ ንሶም ግን ብሓሳቦም ንድሕሪት ይምለሱ ነይሮም፣ ብልቦም ንድሕሪት ይምለሱ ነይሮም። ኣይትጠራጠር። ብረድኤት ናይ ኣምላኽ፣ ብሓልዮት ናይ ኣምላኽ፣ ብፍቕሪ ናይ ኣምላኽ። እዚ ናይ ሰይጣን ናይ ተኸሳሲ እዩ ድምፂ ዝመፀካ። ንሱ ኸዓ ዕረፍቲ ዝኸልኣካ ዘሎ። ዕረፍቲ ኣብ የሱስ ኢኻ ትረኽቦ፣ ብየሱስ ኢኻ ትኣትዎ። ሽዑ እንታይ ኢሉ? እቲ ቅድሜኻ ዝኸይድ ድማ ንሱ እግዚኣብሔር እዩ፣ ንሱ ምሳኻ ክኸውን እዩ ምስ በለ ኣይጠልመካን ኣይሓድገካን ከዓ ኣይትፍራህ ኣይትሸበር ድማ። ስለዚ ንዑ ሒዝካ ሓንቲ ትኸውን ኢኻ። ኣይትፍራህ ኣይትሸበር። ማዕበል ክህሉ ይኽእል እዩ። የስ ክትናወፅ ትኽእል እዩ። ይኽእል እዩ ዘለኻ ህይወት በዝን በዝን ከምቲ ኣብቲ ጃልባ መን ኣሎ ምሳኻ ፍለጥ። እቲ ጉዕዞ ሕጂ ጉዕዞ ናቱ እዩ። ኣብኡ ኣለኻ ንስኻ። ስለዚ ኣብኡ ከም ዘለኻ ተረዲእካ ነፍስኻ ካብኡ እያ ትረክብ እቲ ዕረፍቲ። እቲ ምንጪ ናይ ዕረፍትኻ ካብኡ እዩ ዘሎ ማለት እዩ። ካብኡ ተምሃር ሕጂ። እቲ ህይወት ጀሚርካያ ዘለኻ ናይ ኣምላኽ ህይወት እዩ። እዚ ኢየሱስ ክርስቶስ እዩ። እዚ ኢየሱስ ክርስቶስ እምበኣር ካብኡ ተምሃር ንስኻ፣ ድምፁ ስማዕ። ኣይትፍርሁ፣ እንታይ ትፈርሁ ኢልዎም ማለት እዩ። ታምሩ ኣይትኣምኑ ዳ ኢልዎም። ጎደሎ እምነት ኢልዎም ማለት እዩ። ስለዚ ነዚ እዩ ይመስል እቲ ዕረፍቲ ኣምላኽ። ኣብ ዕረፍቲ ኣምላኽ ክትኣቱ ተካተል። ቀዳማይ ክፋል ደይ ተኸታተልኩም ረእይዋ እታ ቀዳማይ ክፋል፣ እዚኣ መወዳእታ ኣሰ ዝኾነት ማለት እዩ። ስለዚ ምስኣ ምትእስሳር ኣለዋ ማለት እዩ። ከምቲ ዝበልክዎ እቲ ምስልን፣ እዚ ምስሊ እቲ ናይ ብሉይ ኪዳን ምስልን ጽላሎትን ነይሩ፣ እቲ ማና ማለት እዩ። መፈጸምትኡ እቲ እንጌራ ህይወት ካብ ሰማይ ዝወረደ ኢየሱስ ክርስቶስ እዩ ነይሩ ማለት እዩ። ንሱ ዕረፍቲ ይኣትዉን እዮም። ንዑ በሊዖም ኣይጸግቡን እዮም፣ ኣይረውዩን እዮም፣ ኣብ በረኻ እዮም ነይሩ። እዚ ነስተውዕል፣ እዚ ንፍለጥ ኣሕዋት፣ ኣሓት ኩላትኩም። ስለዚ እግዚኣብሔር ይሓልየልኩም እዩ፣ እግዚኣብሔር የፍቅረኩም እዩ። ሕቶ ተልዩኩም፣ ርእይቶ ተልዩኩም ክትጽሕፉ ትኽእሉ ኢኹም ማለት እዩ። ያ፣ እቶም ብግቡእ ትከታተሉ፣ ነዚ ስለዚ መደባት ወይ ስለዚ ትምህርቲ ዘሕልፎ ዘለኹም ጸልዩ። ትጽልዩ እንተዛሊኹም ከዓ እግዚኣብሔር ኣገልግሎት ምዃኑ ክትፈልጡ ኣለኩም። እዚ ዝገብሮ ዘለኹ ንስኹም ተገልግሎ ከም ዘለኹም ምሳይ እቶም ትጽልዩ ዘለኹም ጸሎት ትግፉን ዘለኹም ማለት እዩ። እዚ ንፍለጦ። እግዚኣብሔር ይሓልየልኩም እዩ፣ እግዚኣብሔር የፍቅረኩም እዩ። ክሳብ ኣብ ካልኣይ ግዜ ንራኸብ ብካልእ ትሕዝቶ፣ ጸጋ ጎይታና የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን። ዝሓደገኒ ብደም ረሃጹ ዝገበረኒ ካህኑ መንግስቱ ንነብረሉ ንዕኡ ንበይኑ ንኸውን ንኽብሪ ውዳሴኡ። ዝዓደገኒ።